سلام زغبركم تخاتاتلتي نايراي مدبتعنا نقعد عن مጻኹም ሕጂ ድማ ከምቲ ኣብቲ ፌስቡክ ዝበልኩኹም ነዘና ኣርእስቲ እዚአን ቁርብ ክዝትየለን መፅእ ኣለኹ ሓድሽ ኮሮና እዚ ኣርእስቲ ሂበየ ዘለኹ ብመንፅር እቲ ጠለብ ሰብ ድሓተተኒ ብዛዕባ እዚ ሓድሽ ኮሮና ብሓደ ነገር በለና ድብሉ ደይ ተኣደኑ ብጣዕሚ ብዙሓት ሕቶታት ስለ ድመፁ ብኣ ክጅመር መጀመርያ እዚ ቫይረስ እዚ ሓድሽ ቫይረስ ኣይኮነን ሓድሽ ኮሮና ኣይኮነን እዚ ስም ሂበየ ዘለኹ ግን እቲ ሰብ ከምኡ ርድኦ ስለ ዘሎ ጥራይ እዩ እዚ the same coronavirus ካብቲ ቅድሚ ሕጂ ድፀንሐ ካብ ከባቢ ጥሪ ዲሰምበር ድሓለፈ ዓመት ኣቢሉ ክመፅእ ፀንሐ ዓይነት እዩ ግን እቲ ሰብ ሓድሽ ኮሮና ቫይረስ ይብሎ ኣሎ ንምንታይ እንድሕር ኢልና ቅርፂ ኢልና ክንሪኦ ኢና ቅድሚ ምቕፃለይ ኣብዚኣ ክትበርህ ድግባእ ነገር እንድሕር ኣልዩ መዓስ እዮም ዲቴክት ገይሮሞ እዚ ስፔሲፊክ ዝኾነ ሕጂ ኣዛራቢ ኮይኑ ዘሎ ሓንቲ ነገር ቸክ ክገብር ፍቀድለይ መጀመርያ Right, حدش كورونا فيروس يدبحال دلو حدش كورونا فيروس ኣይኮነን እዚ ሚትዌት ድኾነ ወይ ከዓ ንሽተይ መልክዑ ድቀየረ ዓይነት ናይቲ ቫይረስ the same exact virus SARS-CoV-2 ኢልና ንገልጾ ዓይነት ቫይረስ እዩ መጀመርያ እዚ ኣብ ከባቢ ሰፕተምበር ኣቢልዩ ኣብ ዓዲ እንግሊዝ ዲቴክት ክገብርዎ ጀሚሮም ኣብ ከባቢ ሰፕተምበር ኣብ ለንደን ብዙሕ ቁጥርታት ድረኣዩ ወይ ከዓ ኬዝስ ከምኡ ድፍለጡ ይነበሩን ኣብ ኖቨምበር ካብቶም ብምሉኦም ናይ ኮሮና ቫይረስ ኬዝ ዝነበሩ ከባቢ 25 ሚታዊት ካብኦም በዚ ናይዚ ሓድሽ መቐይሮ ወይ ከዓ ሚትዌት ብድኾነ መልክዕ ናይዚ ቫይረስ ክረአ ጀሚሩ ማለት እዩ ሶ እቲ ቁጥሪ ከምኡ እንዳበለ ካብ ኖቨምበር ንዲሰምበር ግን ልዕሊ ዕፅፊ ወሲኹ ማለት እዩ ኣብ ሰዓት እዚ ከባቢ 70 ሚታዊት ደሎ እዚ ከዳልዎ ከለኹ ቅድሚ 2 መዓልቲ ገለይ ነይሩ 60 ሚታዊት ነይሩ ኬዝ ኣብ ለንደን ሕጂ ግን ከባቢ ካብቶም ብምሉኦም ብኮሮና ቫይረስ ዝተተሓዙ ፖዚቲቭ ዝተባሃሉ ከባቢ 70 ሚታዊት ወይ ከዓ ልዕሊ 2 ሲሶ ካብኣቶም በዚ SARS-CoV-2 ሓድሽ ሚትዌት ድኾነ ቫይረስ ሓድሽ ዘይኮንስ ቫሪዬሽን ወይ ከዓ ቫሪያንት ወይ ከዓ ቫሪየንስ ኢልና ኢና ንገልጾ ወይ ከዓ ንእሽተይ መቐይሮ ድገበረ ኣብቲ ስፓይክ ድብል መልክዕናቱ ማለት እዩ ነዚ ፅቡቅ ገለ ከሪአኩም ክፍትነ እዚ ዴታ ትሪእዎ ዘለኹም ኮሮና ቫይረስ ልዕሊ 30,000 base pairs ኣለዎ ከም ትሪእዎ ዘለኹም ኣብዚ ላዕሊ ኣብታ ቶፕ ራይት ኮርነር እዚኣ ከሪአኩም ክፍትን I don't know ኣብዚኣ ትሪእዎ እንድሕር ኣለኹም ከምኩም ልዕሊ 30,000 base pairs ኣለዎ እዚ ናይ RNA ቫይረስ ስለ ዝኾነ ሓደ ስትሬን እዩ ከም DNA ክልተ ኣይኮነን ግን እዚ ናይዚ ኮንሰንሰስ ወይ ከዓ እቲ ጂን ሲኮንሲንግ ተሰሪሑ ከባቢ 30,000 ድኾነ ኣለዎ እዚኣ ብምልእታ እዛ ከም ትሪእዎ ዘለኹም ትርጉም ደይብሉ ድመስል መዓት ንቕብቃብ እቲ ኩሉ ግዜ ንሪኦ ናይ ፕሮቲን ሲኮንስ እንታይ ከም ድመስል ቀፂለ ከሪአኩም እየ So ስጋዕ ክንደይ ኮመን ሚትዌት ኮይኑ ክንብል ከለና ስጋዕ ክንደይ ኮመን ስጋዕ ክንደይ ብዛዕባ ቫይረስ ክንዛረብ ከለና ዳዓበየ ሽግር ናይ ቫይረስ እንታይ እዩ ቀልጢፉ መልክዑ ድቕይር ሓደ ሴም ቫይረስ ግን ቀልጢፉ መልክዑ ይቕይር እዚ ቀልጢፉ መልክዑ ድቕይረሉ ድማ ነቲ ቫይረስ ወላ the same ይኹን እምበር ንዑ ኣታክ ክገብር ወይ ንዑ ክቐትል ወይ ንዑ አንቲቦዲ ክትፈጥረሉ ኢልካ ድገበርካዮ ሜላ ኮምፕሊትሊ ታንጀንት ይኸይድ ስለዚ ኩሉ ግዜ ምስ ማዕረ ማዕረትናቱ ድቕይሮ ክትቅይር ክትክእል ኣለካ ንበልና ኣብነት ናይ ፍሉ ቫክሲን እዚ ናይ ፍሉ ቫይረስ ድሕሪና እዚ ሲዝናል ፍሉ ንብሎ ኣብ ሰሙን ሓደ ግዜ ሚትዌት ይገብር ሓደ ግዜ መልክዑ ይቕየር ካብቶም ብዙሓት ቤስ ፔርስ ገለ ካብቶም ሲኮንስስ እንታይ ማለት ምዃኑ ቀፂላ ክሪአኩም እየ መልክዑ ይቕየር ኣብ ሰሙን ሓደ ግዜ እንዳተቐየረ ይኸይድ ግን እቶም ንሕና ኣብ ኣካላትና ዘለዎ አንቲቦዲስ ዝበሃሉ ንዑ ክሃድንዎን ከለሊሉን ዝኽእሉ ማርከርስ ብዙሕ ኣይቅየሩን እዮም ባህሪ ናይቲ ቫይረስ ግን ካብ ወቕቲ ናብ ወቕቲ ከምቲ ትፈልጥዎ ሓደሽቲ ቫክሲና ንጥቀም እቲ ናይቲ ቫይረስ ናይ ምልባዕ ዓቕሙ ኣብ ነብሲ ናይ ምእታው ዓቕሙ መሳእተወ ዝያዳ ናይ ምርባሕ ዓቕሙ ኮምፕሊትሊ ክቕየር ይጅምር ማለት እዩ HIV ቫይረስ እንድሕር ሪእና ብዙሕ ግዜ HIV ቫክሲን የብሉን ትደዓበየ ብድሆን ንHIV ቫይረስ ቫክሲን ከይህልዎ ድገበሮ ከዓኒ ኣብ ኤቭሪ ኣደር ዴይ ሎማዓንቲ እንድሕር ሓደ ሪኢኻ ድሕሪ ፅባሕ ካሊእ ኢኻ ትርኢ እቲ ስትራክቸሩ እንዳተቐየረ ይኸይድ እዚ ቁልጡፍ ድኾነ መቐይሮ ኣብቲ ስትራክቸር ወይ ከዓ ሚትዌሽን ንብሎ ኣብቲ ቤስ ፔርስ ናቱ ነቲ ቫይረስ ኣለሊኻ ንክትቀትሎ ወይ ከዓ ንዑ አንቲቦዲ ንክትፈጥረሉ ደሎ ብድሆ ዝያዳ ዓብይ ወይ ከዓ ገፊሕ ወይ ከዓ ኣሸጋሪ ይኸውን ስለ ድኾነ ንዑ ቫይረስ ዘይብልና ስለዚ ቫይረስ ኩሉ ግዜ ሚትዌት ትገብሩ ኩሉ ግዜ እንድሕር ሪእና ሕጂ ኣብ ብዛዕባ ዓዲ እንግሊዝ
كنزارب نحكينا عن توي ناتو ناي مات هونغ كونغ مينستري تاعنا ناي مينستري تاعنا حالاتنا عاد انجليز انتاي دبلو از فاريانت حدش فيروس ويكا فاريانت اوف دي فيروس ناي كورونا فيروس حدش تغيروا نبلو دولنا بزحت غزيام تغيروا بس حج تغيروا نبلو دولنا ግን getting out of control دارغا دبزح سبو دلكف دولو لعلى كل تسيسو نايز حدش ميتويشن بزحت ميتويشن سلوز نبريم حدش لنا نقولصو دولنا قصيله خريو كوين منتاي كلهم كاب عاد انجليز confirmed دخونو all of UK is not confirmed to have got the virus قالوا قال بواتات ديتا رايو قد دبزح بفلاي زي حبريتا زي تغير على حجي اب مولا اب يو كي كنبل كلنا اب انجلاند ويلز سكوتلاند نورثرن ايلاند ايتر ايندلو سغا حجي مالت تفلط اندلو قد بمول انزين سلستين تنعد انجليز دوما سلست ناشتو هاغرا دخن بلك ابو ملاني ترى ايدلو تمل بعقا بطعم قلطفي نزي دما انت نزن مقصصار تبعيل قالك خمتي اب وهان مجمريا مسترعي متاوي يله موصاي يله دغبروا كاب عاد انجليز نا بغون بوت حاج كاي ايتقلني خا ساعات زي عاد انجليز از ان لوك داون كومبليت لوك داون نا دخونه بوتا كتكايد ايتقلني خا سو يا نزي مثل دلنا يا حنتات كاب انتاينا نوصل نخل وات از اور تيك اواي مجمرة قدام يتنتفي ازي حدش فيروس ايكونن فاريانت ويكا نيشتي مغيرو دغبره مخانو تراي كاليتي كابتي فيروس ذا سيم فيروس لازكونه بس ذا سيم حدا عينت مجدي دلابع قلطف تراح يدخون دولو بحدا عينت حمامي دفتر لكا اند ولا حدا دفل نغير يقول كابت محجن هنا نفلطو سلازي مره تحمم قال يكون ز فيروس اندحر حيزكا اذا رديت زيا مره فرهد تحاوسو دمصني فويس ريكوردينغ قالو اذا انت راح حيزكا سنتاي تخون مالتيو قال دبل حطاتات قالو نغير ما قد يكملسن قد محجن اندحر حيزكا نيرز فيروس زي كالاي غزي نخحزكا دلو تخولو بطعم وحدي اوكي سو قد محجن انت راح حيزكا نيرو كالاي غزي نخحزكا دلو تخولو بطعمي وحدي بطعم صبو سو كم زنبلو دلنا ازي حدش فيروس كم ديك وانا زياده كم ديح مكا انت رقم محجي حزكا نيرو حدش كلاي غزي كحزكا دلو تخولو لك يا خم تقدم حجي زنبره اولد فاريانت تروت مخانو كشغلنا يقولون جن حدا قاب زنز فلويد غوبرو انتايو بطعمي قلطف بدغونه درجه يدلابع كابت ار 0 رقم حجي نفلطو زنبرنا حجي بكبابي كاب 0.4 سغاب 0.9 طلعليون زياده بروباجيت كون كم زقل زياده تغانين بدلو ملكعو كم دلابعينا نفلطو اذا دما نتي فاكسين كتصلوني ذا سيم فاكسين مسوسدكا دفترو اب نفسك ناي انتي بودي سراح اي كغيروني سلازي انت لا نزبملو فيديو كتري وديدليكم بتعم حاجه زدغونه تحسو حيزه مصيلخو غنا ليست بزعبا زين نغرات زين انت كاند تيكوي نتسبكدو زدلي سو اوكي بسقع حجي دلنا رديت انتايو تي بقلطف كنرغبو نخل مخانا تي ريسيرش اند ديفلوبمنت ريل تايم PCR و QPCR دبال ابنا هنا لابراتوري اب كوابنا هنا يونيفرسيتي دلو حمشت انستيتوتس ناي QPCR بتعمل قلطف بدخونه ملكعو ريزالت كترغبو ويكا بروب سينثيسيس كتغبرو تخل نغير سلازخونه real time PCR it's ready and plasmodiums not to control كتغبرو لتخل قلطف بدخونه حبريتا له نايزي توتال RNA sequence كم تاع مجمريا در اخوهم ناي 30 base pairs دلو sequence بموليو تسريحيو complete genome solutions سلازي at any point نزي edit كتغبرو تقلي خلك كم زناي computer coding نتم sequence بمقيار قلل بدبل ملكعو ساينتست بس اي شدن نزي ابري هو نيرو بحلفه غزي ግን it's so easy نزي كم دلاي كان عبدالله يطرز نقط كيرو not information ስለዘለካ داك information بزعبو ስለዘለካ كابز بمقطال اتي سيرولوجي ويكا إلسا تيست نبلو انت دا حميم كهاليخا ناتكا إيمونوغلوبولين GMA دا مسؤول أنتي بوديز نزي فيروس تتأساسر بقلل دبلا اب كل تركزي ترغبو تخليخا مالتيبكس RT دبهار ويكا ناي PCR كيت ندخل سبدو وهابو بعلو اب جزء خوينو كفتشل دخل نعود سامبل مساب كايمكا بغطان عاقا ملسكو بغا دخلو بلاتفورم عنو سلازي اب ساعات زي بزعبا تيستينج نزارب كلنا ريل تايم تيستينج نبل كلنا
surface testing كيترفع أقول لكم information يدلنا بزعبة الفيروس زي كابتن كان محجز نقول الفيروس فلوس جبران حرالي gene sequencing بزقنا باقي زي توجيه but actually human genome project ممتع ناي SARS ناي كلتاشن عصر تقولن زنبرة جزء أقول information أنا ورن حجيجن everything بزعبة الفيروس in terms of its genetic makeup وينعو انتاي الفيروس جبران نجرس انتايو ده أكل حبريت عنه. So the page تخيلكم Science Media Center دبل as you كم زيادة قبل لكم Science Media Center نايتهم بمولهم experts دهبوا حبريت عنه نابع بمخاد زاري فرنسيات تكيمكم تعنتوا يزولكم زنوركم ناي experts ملسي انتاي بحال نعبنت ناي بروفيسور سيد ساكر بحالالو drug safety research unit و دايركتور نايتي drug safety research unit دهابو حبريتان حراليو حنت لا نكاباكم بنلكم reduction in the efficacy of medication used for treating COVID-19 such as dexamethasone and remediase is unlikely نزي تمكن محجم مدهانيت نتقوم لهم نبرنا كورونا فيروس انت راح يزكا تحكم لهم دexamethasone and remedesivir بهالو كلتا حدا انتي فايرال حدا ستيرويد افكت ايغورن ستيل نزمت هاني زغم تقوم له خم نخدي تي بروفيسور زارب دلو بزعبو نوحد بلا مجلس يهبلو غزي خينا باخن كن بتقع متن افتا بيج كيدكم كترخبوا تقوليكم Professor Bernard Warren, Professor of Microbial Pathogenesis of London School of Hygiene and Tropical Medicine. That's now the mantitle the COVID-19 Genomics UK, we call COG UK تبعه developed malady. Constrom have done an excellent job in identifying and tracking the routes of transmission of the 501Y. The 505Y the بهالدلو كاب إن نا Y زتغير أنت مالت مغانو كبرهالكم كتيلة. It's doing a job that it was set up to do. كم تدلله إتناي gene sequencing. أينا gene تغيروا أبينا كفال نايتي base pairs يدلو. أنتي تقولوا أب مقيار بحر نايت فيروس أب ملبع أب مقوت تصار أنتي بودي أب نفسنا مسأتوه. ده مسألة حجاز لقوله تحسه يوزت يدلو. Dr. Sean Fatisgirl the بعدما Royal Academy of Engineering visiting professor at the University of Cambridge. ده حبريتان حرالي. We know it is really important to limit travel and social mixing in order to stop the transmission during its tracks. حجي تي حمرات كمية كان استقاط صوري. قلت تذكرون حكمكم في حدا فيديو جريز نبركو بزعبا زي فيروس زي مجمرة مستقبلت أبوهان كل سبك أبوهان كهدم يدلنير بوخا تقلتي فقيت عصوا خلوا دوت أنا فيروس اللي هو يقولون فلوت أيقونن قلت chances كله يدخل ناب عالم ملو زيادة بقولي دخل لا بعد تجيرو لك عقمها عاد إنجليز ولا ندق كاب UK United Kingdom عباي بريطانيا ولا نابكال أوروبا نابكال حجرات كتجيش أيتق عالم كل سكافتا ما أخذ كاب لندن ناب كاب لندن وتعيدوا له ختمات كيد كله نت فيروس يجي خير بزي غاني كتتا بمول أن أربعة سكوتلاند إنجلاند ويلز نورثرن أيرلاند نبز على أول حبريتا يبلين زين سلستجن ناي جدا كونفيرم دهونه كيسز سجع 700 سجع حجز تمرمور 7 نايز حدش فيروس فاريانت حدش فيروس فاريانت نايز فيروس فاريانت تحدش ترى يدلو بس مغنياتي. Okay, so كابزيا انتدأ قتلنا زاو لينك كيتكم كتريوا بعلكم تي انفورميشن أو انتاي بعلالو كتسمعوا وانت تقولوا نعي دسم بلاني. سلازي انت كم تعنتوا يزبولكم new variant of the virus is getting out of control. تي منستريت عندنا نايز عدد ولا مالتي عد إنجليز كاب ساعات سي complete isolation وكا كاب كالوت كفالات communicate قبل لنزنا برد تقليل على زي مثل بريكسيتن قال أنا قرن ناي بوليتيكا وتركل ويخلي قلنا إكسبرت يكون بزعبو كزتيك لني أنا بنقولكم دخل هذا زين انتاي بزعبات بيت بير كمية قرنا نروحبو انتاي مالتي ميتويشن كله بفلاي بزحت أبعود ساينس دلهم سبات سدد صحبكم لي بزعبو نشتين تتبرها الناس اللي دبولكمني زي عتا فاندامنتال قلنا RNA messenger RNA كود زي مغنياتو as base pairs comes through أتوم UCAG of the law up can the U
ቲም ሆነ ነይሩ እንተድኣ ዶሜን ናቱ ናይ ዲኤንኤ ኮይኑ ግን አርኤንኤ ስለ ዝኾነ UCAG ባህሉ ማለት እዩ እዚኣቶም ሕጂ እቲ ብሸነኽ እዛ ትራይኩም አላምሽ እዚኣ first base ንብሎ እዚኦም ከም ዘለታ በዚ ጎኒ ዝንገብሮም second base ንብሎ እዚኣ ከም ዘለታ ንገብሮም ነዚኣ ካ ግን ጠላቢልና ኣብ ኖስ ወከፍ ቦክስ ንደግመን ንስኻ third base ንብሎ ማለት እዩ so this is እዚኣ ታኸም ዝገርና ንፈልጣ ማለት እዩ ኖስ ወከፍ ሰለስተ base pairs ንኣብነት እዚኣ ቀዳመይቲ ደላ ምዛ ቀዳመይቲ ደላ ተላጊበን ዩ ኾና ማለት እዩ ኣብዚኣ ተቀዳመይትን ካልአይትን ኩለን ዩ ኮይነን ኣለዋ ማለት እዩ እታ ፍልሊት መጽእ ኣበያ እታ ሳልሰይቲ ደላ ካብዚኣ ምስ ተቀዳመይቲ ዩ እያ ስለዚ ሰለስቲአን ዩ ይኾና ኣለዋ ማለት እዩ እታ ካልአይቲ ሲ ኣ ስለዚ ዩሲ ትኾን ኣላ እታ ሳልሰይቲ ድማ ኤ እያ ዩ8 ትኾን ኣላ እታ ራብዒይቲ ድማ ጂ ስለዚ እዚአን ክልተን እዚአን ናይ ሉሲን ወይ ከዓ ኤልዩ አሚኖ አሲድ ይህበና ማለት እዩ አሚኖ አሲድ ነቲ ንፕሮቲን ዝሰርሑ ፋንዳሜንታል ቢልዲንግ ብሎክስ እዩ እንተድኣ UUC ኮይኑ ከዓኒ ፊናይላላኒን ዝበሃል ወይ ከዓ ፊ ኢልና ንፅውዖ አሚኖ አሲድ ይህበና ማለት እዩ ብዛዕባ ቀፂ ከብርሃልኩም እየ ብዛዕባ እዚ ዝዝረብ ዘሎ ሕጂ ግን ናና ካብ ምንታይ ካብ ኤን ናብ ዋይ ተቐይሩ ኢና ንብሎ ዘለና ኤን ማለት ናብ ዩ ክቕየር እንድሕር ኮይኑ ናብ ዋይ ማለት እዩ ታይሮሲን ማለት እዩ ዋይ ኤን ንአስፓራጂን ዝውክል ዋይ ከዓኒ ንታይሮሲን ዝውክል ናብ ታይሮሲን ክቕየር እንድሕር ኮይኑ ከም ዝትሪእዎ ዘለኹም ኣይራኸባን እየን ፈፂመን እዚኣ ኤ ደላ ኣብዚኣ ዩ ላ ብሙሉእ እንተን ቀዳሞት ናይ እዚኣ ዩኤን ብሙሉእ እንተን ቀዳሞት ናይ እዚኣ ከዓ ኤየን ስለዚ ክቕየር እንድሕር ኮይኑ እቲ ቀዳማይ ዶሜይን ክቕየር ዘለዎ እቲ ካልኣይ ከም ዝትሪእዎ ዘለኹም ብሙሉኡ ኣብ ኤ ደሎ ምክንያቱ ካልኣይ ቤዝ ወይ ከዓ ሰከንድ ቤዝ ንብሎ ኤ ስለ ዝኾነ እቲ ሳልሳይ ቤዝ ከምቲ ድረኣናዮ ኣብዚኣ ደሎ ሓደ ክልተ ልክዕ ከማኻ ሓደ ክልተ ሓደ ዓይነት እዩ ስለዚ ክቕየር እንድሕር ኮይኑ እቲ ቀዳማይ ቤዝ ፔር ክቕየር ዘለዎ ስለዚ እዚ ካብ ኤ ናብ ዩ ክቕየር ኣለዎ ማለት እዩ ሶ ከምዛ ንሪኣ ዘለና እዛ ኤ ትብል ዝነበረት ኣብዚኣ ናብ ዩ ተቐይር ኣላ ማለት እዩ እዚ እንታይ ማለት እዩ ሕጂ እዚ ቤዝ ፔር ምቕያር ማለት ነዚ 2012 ዲሰምበር ማለት እዩ 12 ካብ ኤን ኣብ ፖዚሽን ናይቲ ቤዝ ፔር ከባቢ 501 ካብ ኤን አስፓራጂን ናብ ዋይ ታይሮሲን ሚቲዌት ጌሩ ተቐይሩ ኣሎ ማለት እዩ ካብ ምንታይ ናብ ምንታይ ኢልናዮ ካብ ኤን ናብ ዋይ ካብ አስፓራጂን ናብ ታይሮሲን ስለዚ አስፓራጂን ቱ ታይሮሲን ተቐይሩ ኣሎ ማለት እዩ ነዚኦም ብመልክዕ ስትራክቸር ናይቲ አሚኖ አሲድ እንተዳሪእናዮ እቲ አሚኖ አሲድ ኣብ 4 ግሩፕ እዮም ድምቀሉ actually ኣብ ሰለስተ ኣብ ቅድም ኣብ ክልተ ብመልክዕ ቻርጅን ፖላሪቲን ድሓካ ነው ወከፍ ናይ ፖላሪቲ ኣብ ክልተ ፖላር እና ፖላር ነቲ ናይ ቻርጅ ካ ፖዚቲቭ and ኔጌቲቭ ቻርጅ ኢልና ንመቕሎም ማለት እዩ እዚ ናቶም ሪአክቲቪቲ ወይ ከዓ ስትራክቸር አክቲቪቲ ሪሌሽንሺፕ ንብሎ ሳር ብኸመይ ይቕይሮ ኣብ ውሽጢ ዋህዮ ናይ ሳይቶፕላዝም ሰኣተወ አሲዲክ ዝኾነ ኤንቫይሮንመንት እንታይ ዓይነት መቐይሮ የርእዩ እቲ ፖላሪቲ ወይ ከዓ ቻርጅ ዝውስኖ ማለት እዩ ሶ ኣብዚ ክንርኢ ከለና እዚኣ እታ ናና አስፓራጂን ንብላ ዘለና ማለት እዩ ሓደ ዓይነት እቲ ስትራክቸር ናይቲ አሚኖ አሲድ እዚ ተኣር ግሩፕ ንብሎ እዩ እዚ ግን እቲ ፋንዳሜንታል ስትራክቸር ወይ ከዓ እቲ ቀንዲ ቼን ናይቲ አሚኖ አሲድ ከም ዝትሪእዎ ኣለኹም ኣብዚ ደሎን እዚኣ ስጋ ኣብዚኣ ደላ ሓደ ዓይነት እየን ተንተቕየራ ካብዚኣ ነጥቢ እዚኣ ካብዚ ነጥቢ እዚኣ ንድሓር ደለ ንቀያየራ ዘለዋ ማለት እዩ እዚ ኣማይን ግሩፕ እዩ እዚ አስፓራጂን ኤን ከም ዝንሪኦ ዘለና ኣማይን ግሩፕ እዚ ድማ ናይ ፊናይል ግሩፕ እዩ ናይ ታይሮሲን ማለት እዚ ናይ ሄክሴን ስትራክቸር ዘለዎ እሞ ከዓ ፊናይል ግሩፕ ዘለዎ ዶኔት ክገብር ዝኽእል ሓደ ሃይድሮጅን ዶኔት ክገብር ብድኽእል መልክዑ ኣብ አሲዲክ ኤንቫይሮንመንት ሃይድሮሊሲስ ናይ ምግባር ዓቕሙ ኣዝዩ ሓያል ብዝኾነ መልክዑ ማለት እዩ ሶ ካብዚኣ ናብዚኣ ትቕየር ደላ ስፓርቲክ አሲድ ንብሎ ማለት እዩ ወይ ብዲ ድፍለጥ ኣብዚ ኣሎ ማለት እዩ ድሓር ካብዚ ኔጋቲቭሊ ቻርጅድ ዝነበረ ድሓር እዚ ሃይድሮጅን ዝፅበ ክህባ ይኽእልን እዩ ድሓር ናብ ምንታይ ተቐይሩ ከምዚ ትሪእዎ ዘለኹም ናብ ናይ ኣማይን ግሩፕ ሃይድሮጅን ክህብ ድኽእል ናይ ግላይሲን ወይ ከዓ ናን ፖላር ዝኾነ መልክዕ ተቐይሩ ዘሎ ማለት እዩ እዚ ናይ ከምዚኦም ነገራት ምቅይያር ናይዞም ቫይረስ ዝያዳ ሓደ ካብቲ ክላብዑ ዝገብሮም ቀንዲ ነጥቢ ማለት እዩ ነዚአን መወከሲ ክኾናኒ ደምፃኽወን ነጥብታት እንድሕር ነይረን ናይ ዓዲ እንግሊዝ ዝበልኩኹም ሓደ ካብቲ ንዓዲ እንግሊዝ ኣዝዩ ብሉፅ ወይ ከዓ ፋርፍሮንት ክገብራ ድኽእል ኣብ መልክዕ ሪሰርች ብኣንጻር ግን ሓደ ካብቲ ድደኸመ ወይ ኣዝዩ ዝተጎድአ
ሃገር ብኮሮና ቫይረስ እዩ ግን እንተኺልኩም ነዚኣ ክትሪእዋ ንባዕልኩም ሪሰርች ክትገብሩ ክትንብብዎ እታ ሪሰርች ፔፐር ኣብዚ ገብረልኩም ንህለኹ እዚ ናይ ኮቪድ-19 ጂኖሚክስ ናይ ዓዲ እንግሊዝ ኮንሶርቲየም ማለት ኩሉ ስርሖም ብዛዕባ እዚ ቫይረስ እዚ ዘለዎም ርዲት ንምዕባይ ዝተገብረ እዩ ጠቕላላ ኩሉ ምለን 17 በበይነን ዓይነት ሚቹዌሽን ከም ዝነበራ ኢና ርኢና ካብዘን 17 እተን ሓሙሽተ ናይ አሚኖ አሲድ ሪፕሌስመንት ዝተገበራ ንኣብነት ዛከርያኩም ዝፀናሕኩ ሓንቲ ናይ ኣስፐርቴት ናብ ግላይሲን ዝተቐየረት D614G ትበሃል ኣብ ከባቢ 614 ናይቲ ቤስ ፔር 30,000 ዘለዎ ድኸውን ደላ ማለት እዩ ከምኡ ድማ TA22V ከምኡ እንዳበለት ቁፅርታት ይቕየር እዚኣ ኸ እታ ካልአይቲ ስለዚ እዚአን ተን ክልተ እታ ቀዳመይቲ ደላን መጨረሻ ደላ ካብዘን ሓሙሽተ እታ ቀዳመይቲ ጂን N501 ዋይን እዚአን እተን ቀንዲ ንዓና ደገድሳና ገለ ክላባዕ ወይ ናይ ምልባዕ ባህሪ ናይቲ ቫይረስ ከዓቢ ካብ ዝገበራ ስለ ዝኾና ንዕአን ብዕምቀት ንርኢ ኣለና ማለት እዩ ወይ ከዓ ዝያዳ ንዕአን ተገዲስና ንዝትለና እንተደየለ ግን 17 በበይኑ ዓይነት ሚትዌሽን እዩ ተራእዩ እዚ ሚትዌሽን ከዓ ከም ትድበልኩኹም ደይንቡር ኣይኮነን ወይ ፋልማይ ኣይኮነን ጥራሕ ነዚ ፍሉይ ዝገብሮ ነገር ድሕር ሃልዩ ሕጂ ብሰዓት እዚ እዚአን እየን ቀንዲ ነዚ ነገር ዝክላባዕ ድገብሮ ደለዋ ሓደ እቲ ላይነጅ B117 ድበሃል ኣሎ ነዚ ሽም ሂቦም ኣለዉ ናቱ ሽም ከዓ ኣብዚ ታሕቲ ኣሎ መስለኒ ተደይተጋጌ እዚ VUI 2020-12-01 ኢሎም ኣለዎ ማለት እዩ እዚ ኸ እንታይ ቫሪያንት ኣንደር ኢንቨስቲጌሽን ዲሰምበር 2020 ኣብ 2020 ወርሒ ታሕሳስ ኣብ ትሕቲ መጽናዕቲ ዝርከብ ናይ ቫይረስ ማለት እዩ እዚ ቫሪያንት እዚ B117 ከም ዝድበልናዮ 17 በበይኖም ሚትዌሽን 14 ካብኦም ሪፕሌስመንት ናይቲ ቤስ ፔር ድበልናዮ ከም ዝኸርያኩም ዝፀናሕኩ ናይዚ ቤስ ፔር ሪፕሌስመንት ዝገበሩ እዮም ሰለስተ ካብኦም ከዓኒ ዲሊሽን ከምዚ እቶም ቤስ ፔር ፈፂሞም ዝጠፉ ወይ ዝተደምሰሱ እዮም እዚ ምስቲ ሚክ ዝበሃል ኣብ ዴንማርክ ክሪኦ ዝነበርና ናይተን ገለ እንስሳ ብሙሉእ ነጥፍዮም እንደለዉ ኣብአን ዝረአ ዝነበረ ዓይነት ዲሊሽን እዩ ወይ ከዓ ምድምሳስ ናይቲ ቤስ ፔር እዩ ግን እቲ መፅናዕቲ እንታይ ድብል ምስኡ ደራኸብ ነገር ከም ዘይብሉ እዩ ንዓና ከሻቕለና ደሎ እዚ ቫይረስ እዚ ኣት ኦል ኮስት ወይ ከዓ ቫክሲኔት ስጋዕ ዝኾኑ ሰባት ኣብ ዙርያና ድህሉ እንተዘየለ ግን ካብቲ ህሉ ቫይረስ ዝያዳ ብቁልጡፍ ክላባዕ ይኽእል ዳ እምበር ካብኡ ድፍለ ዝኾነ ጉድኣት ከምፅእ ድኽእል ኣምር ከም ዘይብሉ እዮም እቶም ክኢላታት ዝዛረቡ ደለዉ ኣብዚ ቴብል ትሪእዎ ዘለኹም ቴብል 1B ብምሉእ እቲ ክላስተር 5 ቫሪያንትስ እቲኦም ቀንዲ ዓብ ፅልዋ ደለዎም ዝበሃሉ 5 ቫሪያንትስ may be able to escape the effect of convesticle plasma ማለት በበይኑ ዓይነት ናቶም ቢሄቪየርስ ኣለዎም በብውልቆም ገይሮም የፅንዕዎም ኣለዉ እዚ ሪሰርች ፔፐር እዚ ከዓ ከምቲ ኣብ መጀመርያ ደርኣኹኩም ቅድሚ 3 መዓልቲ ዝወፀ ኣብዚ ናይ ዓዲ እንግሊዝ ዝስራሕ ዘሎ ሪሰርች ፔፐር እዩ እዚኦም ቶም ክኢላታት ናይ ነዊሕ ዓመታት ተመክሮም ኣብ ከምዚ ሕፅር ዝበለ ሪሰርች ፔፐር ገይሮም እዮም ዝቕርብዎ ደለዉ ከምዚ ትሪእዎ ዘለኹም እዚ ሪሰርች ፔፐር ባዕልኹም ክትሪእዎ ትኽእሉ ኢኹም COGK ዝበሃል እቲ ታይትል ናታ ከዓ ነዚኣ ትመስል ከድኩም ኣብ ትርፊ ግዜኹም ክተንብብዎ ትኽእሉ ኣንብብዎ ግን ካብ ዝድብለኩም ዘለኹ ደፍላ ነገር ወላ ሓደ የብሉን እቶም ሚትዌሽንስ ደይንቡር ከም ደይኮኑ ሓድሽ ነገር ከም ደይኮነ ብዛዕባ እዚ ዝያዳ ከሻቕለና ዝግብኦ ነገር ብኣንጻር ካልእ ምዃኑ እዩ እንታይ ኢና ግን ንብል ዘለና ብሰዓት እዚ ሕጂ እዚ ቫይረስ እዚ ቫሪያንት እዚ ኣብ ዓዲ እንግሊዝ ዝጀመረ ክኸውን ይኽእል እዩ ወይ ከዓ ኣብ ዓዲ እንግሊዝ መጀመርያ ግዜ ዲቴክት ዝገበርዎ ወይ ዝረኸብዎ ክኸውን ይኽእል እዩ ወላ ሓደ ኣዌርነስ ብዛዕባ ኤግዛክትሊ እንታይ እዚ ክገልፅ ዝኽእል ወላ ሓደ የለን እንታይ ኢና ግን ንፈልጥ ስጋብ ሕጂ እቶም በበይኖም RNA viruses DNA viruses archaea bacteria eukarya ዝበሃሉ ብምሎም ከም ዝትሪእዎ ዘለኹም ብጣዕሚ ዕሞቕ ብድበለ ናይ genome sequencing بعمق التساريح مالو مشانو تبزحوا بزعبة زيهم دلنا حبيتاس أقول information نايتي gene sequencing ألو so كابزي أسئلة زي أنت خاطري لعلي 204 شح تقول ناي viral genome ويك آخم زيت ندركم سنة قدامي تجزير أخو مرقد مع
ቆልዓ ብሰኣሉ ድመስል ሕንጣቕ ደለዎ ናይ 140,000 ዝኾኑ ዓይነት ቫይረስ እቲ ሲኮንስ ተሰሪሑ ተቐሚጡሉ ሽግር ከምዚ ናይ ኮሮና ቫይረስ ኣብ ድመፀሉ ሰዓት ንዕኦም ኣላሊኻ ቅልጥፍ ኢልካ ቫክሲን ኣብ ምግባር ወይ ንዕኦም ብዝጎድእ መልክዕ ነገራት ኣብ ምምዕባል ብዙሕ ብድሆ ኣይህልዎን እዩ ከም ትሪእዎ ዘለኹም እዚ እቲ basal group enriched in a segmented RNA virus እዚ ብምሉእ እዚ ፒንክ ዓይነት መልክዕ ንሪኦ ዘለና ናይ ቫይረስ origin ዘለዎ ነገር ማለት እዩ so ረይወስ ከዓ ክንደይ ብዙሓት ምዃኖም ብቫይረስ እዚ ከዓ ምስ ኢቮሉሽን ምስ ግዜ እንዳማዕበሉ ድመፁ ምስ ቁፅሪ ዳይቨርሲፋይ እንዳኾኑ ድመፁ እዮም so እዚ ኩሉ መሰረታዊ ዝኾነ ቁፅሪ ኣብዚ ክንሪኦ ፀኒሕና ድሓርቶም ኣዝዮም ንኣሽቱ ዝኾኑ ብቁፅሪ ከም ዝናሃና ማለት እዩ vertebrates ወይ ዕብይ ዝበሉ ዓይነት እንስሳታት ከምዚ ንርኢ ከም በዓል ባክቴርያ ድማ ብቁፅሪ ኣዝዮም ብዙሓት ግን ምስ ቫይረስ ዘራኽብ ነገር የብሎም ከምኡ ናይ በዓል ፋንጋስን ካልኦት ስጋዕተኛታት ከዓ ነዚ ይመስል so ብዘይካ እዚ ኣብ ዓዲ እንግሊዝ ብጣዕሚ ብርቱዕ ዝኾነ ሰርቬይላንስ ኣሎ እቲ ኮምፕሊሲት ዝኾነ ባህሪ ዳ እምበሪ ናይቲ ናይ ዓዲ እንግሊዝ እንታይ ድበሃል እቲ ኢንፎርሜሽን ኣብ እዋኑ ኣብ ምርካብ ብቐሊሉ ሓበሬታ ብዛዕባ እዚ ቫይረስ ብምፍላጥ ከቢድ ነገር ኣይኮነን so ነዚ ኢንፎርሜሽን ዝተጠቂምና ከዓ ብዙሕ ነገር ክንብል ንኽእል ኢና ኣብዚ ሰዓት ናይ ልዕሊ 12,000 ዝኾኑ accumulated ወይ ከዓ ውህሉን ኣብ ዓለም ሙሉእ ሚቱዌሽን ናይ ዚ ቫይረስ ንፈልጥ ኢና ናይ ዚ ኮሮና ቫይረስ ልዕሊ 12,000 ዝኾኑ ሚቱዌሽን ኣብ ዝተፈላለዩ ቦታታት ተራእዮም ኣለዉ እዚ ሕጂ ንዛረበሉ ዘለና እዚ ናይ N501Y ድበሃል ግን ኣብ ብራዚል ተራእዩ ኣውስትራልያ ተራእዩ ሳውዝ ኣፍሪካ ተራእዩ እዚ ናይ ሳውዝ ኣፍሪካ ግን ዳይቨርጀንት ድበሃል እዩ ከምዚ ንኣብነት መንካዕ መንገብገብ ኣለዋ ግን ርግቢት ኣይኮነትን ስቲል እቲ ገፀ ባህሪ ኣብ ክንሪኦ ንኽእል ኢና ማለት እዩ ሶ ይመስል እምበር ኤግዛክትሊ ንሱ ኣይኮነን ሶ ዳይቨርጀንት ንብሎ ዓይነት ናይ ሚቱዌሽን እዩ ግን ኣብዘን ሃገራት እዚአን ከዓ ተራእዩሎ ማለት እዩ እቲ እዚ ካብዞም 12,000 ዝኾኑ ሚቱዌሽን ድበልናዮም ዳርጋ 10 ሚእታዊት ጥራዮም ንዓዲ እንግሊዝ ኣትዮም ዘለዎ ብዚ ሰዓት ማለት 1300 ግዜ እዚኦም ቫይረስ እዚኦም ናብዚ ዓዲ ኣትዮም ኣለዉ እዞም ቫሪየንስ እዚኦም ምህላዎም ዳኣለ እቲ ጂኒዮም ድነግረና እምበር ኩሎም የጥቅዑ ይቆትሉ ገለ ማለት ኣይኮነን so ኣብ መጨረሻ ካልእ ምስኣ ሸር ክገብራ ዝደሊ እንድሕር ሃልያ is this one ብዘይካ እዚኣ እዚ ሕጂ ብዛዕባ እዚ ቫይረስ እዚ ድመፅእ ደሎ ኒው ኮሮና ቫይረስ ቫሪየንት ሕጂ ኒው ቫይረስ ኣይኮነን ቫሪየንት እንደገና ካብ መእተዊት ክትኮነና ብዛዕባኡ ደለና ርድኢት እንታይ ክንገብር ኣለና ስጋዕ ክንደይ ኮመን እዩ ክንደይ ሰብ በዚ ተጠቂዑ ኣሎ ገለገለ እዩ ዝምልስ ወይ ምስ ቫክሲን ዘለዎ ርክባት እንታይ ይመስል ነቲ ቫክሲን ብኸመይ ክፀልዎ እዩ ገለ እዩ ዝገልፅ ኣብዚኣ ሓንቲ ኣዝያ ኣገዳሲት ነጥቢ እንድሕር ሃልያ እዚ ቫክሲን ድወሃብ ደሎ ስጋዕ ማርች ደሎ ግዜ ብድኾነ by any stretch ዳኣክል እቲ herd immunity ድበሃል ወይ ከዓ ብጥርኑፍ ምልካፍ ናይዚ ቫይረስ ክበፅሓሉ ድኽእል ኣዝዩ ውሑድ ስለ ዝኾነ ናይዚ ቫይረስ እዚ ዝያዳ ምልብዑ ትደዓበየ ብድሆ ናብተን ሆስፒታላት እዩ ተን ሆስፒታላት ካብ ዓቕመን ንላዕሊ ድኾነ ሕጂ እቲ ኣድሚሽን ናምበር ወሲኹ ንሪኦ ኣለና ብኡ መንፅር እቲ ፋሲሊቲ ዳኣክል የለን እዚ ከይዚ እዚ ከዓ ዝያዳ ከምቲ ቅድሚ ሕጂ ድራእናዮ ኣብ ባሜ ድበሃል ብላክ ኣፍሪካን ማይኖሪቲ ኤትኒክ ግሩፕ ድበሃሉ ወይ ከዓ ፀለምቲ ማይኖሪቲ ካብ ካልኦት ክፍለ ዓለማት ድመፁ ሰባት ዝያዳ ይደጥቀዕ ገለ እቲ ጅን ናይ ጅን ወይ ናይ ብላድ ታይፕ ናይ ገለ ብምባል ክገልፅዎ ፈቲኖም ድበዝሕ ግን እቲ ብድሆታት ኮምፕሊሰንት ምዃን ይመስለኒ ንዓይ እውን ምክንያቱ ነቲ ድበሃል ሕግታት ኣብ ገዛ ኹን ማስክ ተጠቀም ኢድካ በገባብ ተሓፀብ ገለ ድበሃሉ ከምቲ ድድለ እንተደኣ ፎሎ ኣፕ ክንገብሮ ደይንኽእል ኮይና ኣብ መጨረሻ ንሕና ግዳያት ኢና ንኸውን and really ብርግፅ ዓብይ ፅልዋ ክፈጥረልና ይኽእል ኢና ኣና ንነፍሲ ወከፍ ሰብ ማለት እዩ so ብተኻእለ መጠን ኩሉ ሰብ ነቲ ድወሃብ ሓበሬታ ብድግባእ ክከታተሎ and እቲ ቫይረስ ንኸይሕዞ ዝያዳ ክከላኸልን ድግብኦ ነገር ክገብርን ኣለዎ ኢሉ ደኣምን so I think ናይ ሎሚ ትሕሶይ ነዚኣ ትመስል ነይራ ሓደራ ኢድኩም ተሓፀቡ ኣብ ዓበይቲ ዘለዎ ቦታታት እንድሕር ክትከዱ ኮንኩም ሓደራ ዳኣክል ጥንቁቕ እኹል ዝኾነ ጥንቃቐታት ግበሩ
እንተድኣ ኣብዚ ቻነል ቫልማይኩም ኮይኑ ፕሊዝ ሰብስክራይብ ግበሩ እቶም ኩሉ ግዜ ትመፁ ትበፅሑ ነቲ ንሕዞ ሒዘ ድመፅእ ትሕዝቶ ፍረ ኣሎ ኢልኩም ተኣምኑኻ የቐንየለይ ስለቲ ኣብ ርእሰይ ዘለኩም እምነት ሓደራ ቅድሚ መውፃእኹም ብዙሕ ሰብ ክጥቀም ይኽእል እዩ ነቲ ረበሻ ራዕዲ ካብዚኣ ዝፍለ ሓድሽ ሓበሬታ የለን እንተድኣ ተኻኢሉ ነቲ ሰብ ምእንቲ ቁኑዕ ዝኾነ ሓበሬታ ክወሃቦ እዚኣ ትመስል ሓድሽ ቫይረስ ኣይኮነን ካብቲ ካልእ ቫይረስ ዝፀንሐ ዝያዳ ድቐትል ወይ ድሕምም ኣይኮነን ነቲ ቫክሲን ኣይክፀልዎን እዩ ግን ልክዕ ከምቲ ዝፀንሐ ቫይረስ ሓደ ዓይነት ናይ ምምሕልላፍ ባህሪ ይደለዎ ብዘይካ ዝቁልጡፍ እዩ ምስኣተው ኣብ ኣካላትና ከዓ ዝያዳ ክላባዕ ይኽእል እዩ ሶ ሓደራ ነዚኣ ልቢ ኢልና ፎሎኣፕ ንግበራ